مستيات بيتنا ግብፂ ንሕቶ ኣፍ ደገ ባሕሪ ኢትዮጵያ ንምዕዋት ምስተን ኣብ ከባቢ ኢትዮጵያ ዝርከባ ባሕሪ ዝውንና ሃገራት ሓቢራ ክትሰርሕ ከም ዝኾነት እዚ ክኸውን እንተኾይኑ ግን ኢትዮጵያ ኣቐዲማ ኣብ ጉዳይ ዓብዪ ናይ ሕዳሴ ዲጋ ተዓጻጻፍነት ከተርኢ ቅርብቲ ምስ እትኸውን ጥራሕ እዩ ዝብል ሓሳብ ከም ዘለዋ ዘ ናሽናል ዝተባህለት ማዕከን ዜና ኣብ ዝተርግሓቶ ጽሑፍ ኣፍሊጣ እዚ እማመዚ ዝሓለፈ ሰሙን ናብ ኣዲስ ኣበባ ናብ ቀዳማይ ሚኒስተር ኢትዮጵያ አብይ አሕመድን ናብ ዋሽንግተን ናብ ዶናልድ ትራምፕን ከም ዝተላእከ እታ ጋዜጣ ወሲኻ ትሕብር ትራምፕ ኣብቲ ንኢትዮጵያን ግብፅን ዘጋጭዎን ዘሎ ጉዳይ ናይ ሕዳሴ ዲጋ ጣልቃ ኣትዩ ከም መንጎኛ ንኽሰርሕ ድሌት ከም ዘለዎ ክገልጽ ጸኒሕሎ ግብፂ እማመ ጥራሕ ሒዛ ኣይቀረበትን መጠንቀቕታ እውን ኣለዋ ኢትዮጵያ ንእማመ ግብፂ እንተነጺጋቶ ወይ እንተዘይተቐቢላቶ ኣብ ሃገራት ሱዳን ጅቡትን ሶማልን ዘለዋ ተጽዕኖን ኣብ ደቡባዊ ጫፍ ቀይሕ ባሕሪ ኣቐሚጣቶ ብዘላ ሓይሊ ባሕራን ኣቢላ ኢትዮጵያ ናብ ኣፍ ደገ ባሕሪ ገጻ ከም ዘይትጽጋዕ ንምግባር ክትሰርሕ ምዃና ሓቢራ ብዛዕባ ዝሓድሽ ናይ ግብፂ እማመ ክሳብ ሕጂ ካብ ኣዲስ ኣበባ ኮነ ካብ ካይሮ ዝተዋህበ ዕላዊ መግለጺ ወይ ርእይቶ የለን ይኹን እምበር አብይ አሕመድ ምስ መራሒ ቱርኪ ረሲፕ ታይፕ ኤርዶዋን ኣብ ዘካየዱ ሓበራዊ ጋዜጣዊ መግለጺ ሃገሩ ግድን ኣፍ ደገ ባሕሪ ከም ዘድልያ ኣስሚሩሉ ነይሩ አብይ ኣብቲ መግለጺ ልዕሊ 130 ሚልዮን ህዝቢ ዝሓዘት ኢትዮጵያ ካብ ዓለማዊ ኣሰራርሓ ወጻኢ ኣፍ ደገ ባሕሪን ከይትረክብ ናይ ጂኦግራፍ እስርቲ ክትከውን እንተተፈሪዳ ዕቤት ቁጠባኣ ከምቲ ዝድለ ክስጉም ከም ዘይክእል ገሊጾም ኢትዮጵያን ቱርክን ብኸመይ ብሰላማዊ መገዲ ኣፍ ደገ ባሕሪ ክርከብ ይከኣል ኣብ ዝብል ከም ዝተዘራረባውን ይዝከር እዚ ናይ ግብፂ እማመ ዝመጽእ ዘሎ ኣብቲ ቱርክን ግብፅን ዲፕሎማስያዊ ዝምድነአን ሰማይ ዝዓርገሉ ዘሎ ኣብ ሱዳን እውን ብሓባር ኣንጻር ሰራዊት ሓምዳን ደጋሎ ንምቅላስ ኣብ ዘካይድኦ ዘለዋ ምትሕብባር እዩ ግብፅን ቱርክን እቲ ኣብ ሊብያ ዝነበረን ኣንጻራዊ መትከል ብምሕዳግ ምስ ሶማል ዘለዎን ሓበራዊ ዱልዱል ዝምድናታት ከበርትዓ ተዘራሪበን ኣለዋ ግብፂ ንኤርትራ ሓዊስካ ኣብ ጥቓ ኢትዮጵያ ምስ ዝርከባ ሃገራት ሰፊሕ ዲፕሎማስያዊ ዝምድናታት ክትምስርት ጸኒሓ እቲ ዝምድና ገሊኡ ክሳብ ወተሃደራዊ ምድግጋፍን ቴክኒካዊ ሓገዛት ኣብ ምብርካትን ዝበጽሐ እዩ ካብ ኢትዮጵያ ዝብገስ ማይ ፈለግ ኒል ንግብፂ ናይ ሞትን ህይወትን ትንፋሳ እዩ ግብፂ ዝሓለፈ ዓመት ንኢትዮጵያ ጸቕጢ ንምፍጣር ምስ ኤርትራን ጅቡትን ሓደ ውዕል ኣትያ ነይራ እቲ ውዕል ግብፂ ኣብ ጅቡትን ኤርትራን ዝርከቡ ወደባት ከተሐድስን መስመር ጽርግያታት ክትሃንጽን ዘኽእል እዩ ግብፂ ብቐንዱ ኣብ ወደብ ዓሰብን ወደብ ጅቡትን እያ ናይ ተሓድሶ ስርዓት ክትዓምም መዲባ እዚ ኸኣ ንኣብነት ኣብ ወደብ ዓሰብ ናይ ኣፍራይነት ቁጽሪ ክዓቢ ናይ ኩናት መራኽብ ደው ከብል ዘኽእል ቦታ ምህናጽን ንንእስ ዝበለ ወተሃደራዊ ማዓስከር ዝኸውን ንቑጣ ምስራሕን የጠቓልል ግብፂ ኣብ ዘቕረበቶ እማመ ኢትዮጵያ ነቲ ኣብ ባሕሪ ክትሃንጾ ትሓስብ ዘላ ሓይሊ ባሕራ ደው ከተብሎ ይጠልብ ግብፂ ሶማልን ቱርክን ሓያል ዝምድና ፈጢረን ኣለዋ ነቲ ብእስራኤል ዝተወስደ ንሶማሊላንድ ከም ሃገር ኣፍልጦ ዝህብ ስጉምቲ ኸኣ ሰለስቲአን ሃገራት ብሓባር ኣትሪረን ኮኒነን ኣለዋ ግብፂ ብዝተኻእላ መጠን ናብ ዓዳ ዝፈስስ ማይ ከይውሕድ ትቃለሳላ ኢትዮጵያ ኸኣ ግድን ኣፍ ደገ ባሕሪ ክህልወኒ ኣለዎ ኣብ ዝብል ፖለቲካ ተጸሚዳላ ኢትዮጵያ ትሓቶ ዘላ ኣፍ ደገ ባሕሪ ካብ ግብፂ ይኮነን ግብፂ ግን ብዘለዋ ጽልዋ ተጠቒማ በተን ኣብ ጥቓ ኢትዮጵያ ዘለዋ መሓዙት ሃገራት ኣቢላ ንኢትዮጵያ ጸቐጢ ክትፈጥረላ ትንቀሳቐሳላ ጅቡቲ ኤርትራን ሶማልን ናይ ግብፂ መጣልዒ ካርታ ኮይነን ቀሪበን ኣለዋ ኢትዮጵያ ኣብ ፈለማ ቤንሻነኽ ዘሎ ኣፍ ደገ ባሕሪ ተቋምት ከም ዘላ ብግልፂ ኣይቐመጠትን ነይራ ድሒራ ግን ብመገዲ ሶማሊላንድ ኣቢላ ፈቲናስ ናብ ሓደ ውዕል እውን በፂሓ ነይራ ድሓር ግን ኣበይ በፂሑ ዘይፍለጥ እቲ ሓሳብ ወይ እቲ ውዕል ደው ኢሉ ብድሕሪ እዚ ኢትዮጵያ ሙሉእ ብምሉእ ገጻ ናብ ኤርትራ ኣዚራቶ ካብ ሕቶ ተጠቃምነት ወፂኣ ኸኣ ናብ ሕቶ ዋንነት ተሰጋጊራ ሎሚ እቲ ባሕሪ ናይ ኢትዮጵያ ከም ዝነበረ ኣብ ቀረባ ኸኣ ክምለስ ከም ዝኾነ ብማዕከናት ዜናታት ኣቢላ ትሕብራላ ኣብ ዓሰብ ዝርከብ መጻረይ ነዳዲ ምዕርፎ ነፈርትን ወደብን ብኢትዮጵያ ዝተሃንጸ ንብረተ እዩ ክሳብ ምባል እውን በፂሓላ ኢትዮጵያ ብወገን ዓሰብ ኣቢላ ኣገልግሎት ባሕሪ ካብ ዘይትረክብ ዳርጋ ናብ 30 ዓመታት ክገማገም እዩ ሎሚ 9 ሚእታዊት ብኣፍ ደገ ባሕሪ ጅቡቲ እያ ትግልገል ዘላ ኣብይን ኢሳያስን
ኣብ 2018 ኩሉ ነገራቶም ክለጋገሱ ምስተሰማምዑ መንገዲ ኣየር ኢትዮጵያ ናብ ኣስመራ በረራ ጀሚሩ ዶባት ኤርትራን ኢትዮጵያን ተኸፊቶም ተዓጽዩ ዝነበረ መስመር ስልኪ ዳግም ስራሕ ጀሚሩ ወደባት ኤርትራ ግን ንኢትዮጵያ ኣይተኸፍቱን ኣቢ ፈለማ ናብ ኣስመራ ኣብ ዝገሸሉ ምስ ኢሳያስ ተዘራሪቡ ወደብ ኣብ ቀረባ ክኽፈት ከም ዝተሰማምዑ ገሊጹ ነይሩ ኮይኑ ግን ወደብ ከይተኸፍተ ኩናት ትግራይ ቀዲሙ ተወሊዑ ኣቢ ምስ ኢሳያስ ተደሚረ ዓሰብ ከም መቐለ ከም ዝበለውን ናይ ቅድሚ 7 ዓመታት ዝኽሪ ናብ ካልእ ዜና ምስ እንሰግር ክቡራት ተኸታተልቲ መስትያት ቤትና ብክልል ኣምሓራ ናይ ይብጽሓኒ ሕቶ ዘለዎን ከባቢታት ትግራይ ካብ ግዝያዊ ምምሕዳር ናይ ትኽልል ወፃኢ ኮይነን ምርጫ ከካይዳ ዝብል ውሳነ ዘይሕገ መንግስታዊ እዩ ክብላ ዝነቐፋ ሓያሎ ውድባት ትግራይ ብህፁፅ ክእረም ፃውዒት ኣቕሪበን ህዝባዊ ወያነ ሓርነት ትግራይ ሕወሓት ትማሊ ኣማሴኡ ኣብ ዘውፅኦ መግለጺ ነቲ ቦርድ ምርጫ ኢትዮጵያ ዘሕለፈ ውሳነ ኣዋጅ ኩናት እዩ ድሕሪ ምባሉ ንሕገ መንግስቲ እዛ ሃገር ኮነ ስምምዕ ፕሪቶርያ ብዕሊ ዝጥሕስ ንህልውና ህዝቢ ትግራይ ናብ ዝበኣሰ ሓደጋ ዘእቱ እዩ ኢሎም እቲ ቦርድ ትማሊ 23 ለካቲት 2026 ኣብ ዘውፅኦ መግለጺ እተን ኣካታዕቲ እናበለ ዝገልጸን ከባቢታት ሕገ መንግስታዊ ፍታሕ ክሳዕ ዝረኽባ ካብ ክልል ትግራይ ወፃኢ ብዝኾነ መንገዲ ተወከልቲ ፌደራል ክመርጻ ኣለወን ዝብል ውሳነ ካብ ቤት ምኽሪ ፌደሬሽን ከም ዝተቐበለ ገሊጹ እተን ካብ ምምሕዳር ክልል ትግራይ ኮነ ኣምሓራ ወፃኢ ኮይነን ምርጫ ከካይዳ ተመዲብለን ዘሎ 5 ከባቢታት ሑመራ ዓዲ ረመፅ ጸለምቲ ኮረም ኣፍላይን ራያ ኣላማጣኔን ሕወሓት እቲ ውሳነ ነቲ ሎሚ ጽባሕ ብመሰረት ስምምዕ ፕሪቶርያ ናብ ኣባይቱ ክምለስ ብሃንቀውታ ዝጽበ ዘሎ ውፅእ መዓት ህዝብና ተበታቲኑ ክተርፍ ዝብይን ምዃኑ ድሕሪ ምግላጽ ኣብ ትሕቲ ወረርቲ ዕጡቓት ኣትዩኑ ዘሎ ህዝቢ ስቓዩ ዘናውሕ ቁሉዕ ኣዋጅ ክብል ኮኒንዎ ብሄራዊ ባይቶ ዓባይ ትግራይ ማለት ባይቶና ኣብ ፌስቡክ ኣብ ዘውፅኦ ሓፂር መግለጺ ቦርድ ምርጫ ሕገ መንግስታዊ ግዝኣት ትግራይ ካብ ሕግን ፍቓድ ህዝብን ወፃኢ መንጢሉ ኣብ ትሕቲ ቤት ምኽሪ ፌደሬሽን ክኸውን ከም ዝወሰነ ብምግላጽ ኩሉ ህዝቢ ትግራይ ኣብ ከምዚ ዝበለ ጉዳይ ተጋሩ ብፍጹማዊ ሓድነት ኣብ ብሄራዊ ረብሕኡ ብጽንዓት ሰሚሩ ደው ክብል ጸዊዑ ካብ ውድብ ትግራይ ምስ መንግስቲ ፌደራል ዝሓሸ ቅርበት ከም ዘለዎ ዝንገረሉ ውድብ ዲሞክራሲያዊ ስምረት ትግራይ እቲ ዝተዋህበ ውሳነ ሕገ መንግስታዊ ስርዓት ዘዳኽም ናጽነት ትካላት ዝዕፍን ሕገ መንግስታዊ ስርዓት ብግልጽ ዝጥሕስ እዩ ብምባል ደጊሙ ክእረም ሓቲቱ ውድብ ናጽነት ትግራይ ሰላም ዘፍርስን ንኹነታት እቲ ዞባ ናብ ዘይተደልየ ወጥሪ ዕንክሊልን ዳግማይ ኩናትን ዝወስድ ሓደገኛ ስጉምቲ ምዃኑ ጠቒሱ ብህፁፅ ክእረም ሓቲቱ ዓረና ትግራይ ንዲሞክራሲን ልኡላውነትን ሕገ መንግስቲ ዝፈልጦምን ቅድሚ ሕጂ ኣብ ትሕቲ ክልል ትግራይ 5 ግዜ ሕጋዊ ምርጫ ዝተኻየደሎምን ምዃኖም ጠቒሱ ቦርድ ምርጫ ዘውፅኦ ውሳነ ናይ ቤት ምኽሪ ፌደሬሽን ጥራሕ ዘይኮነ ናይ መንግስቲ ኢትዮጵያ ውሳነ ከም ዝኾነ ከም ዝኣምን ገሊጹ ክቡራት ተኸታተልቲ መስትያት ቤትና ኣብ ቀረባ ብኻልእ ዜና ክሳብ ንራኸብ ንሕጂ ዘዳለናዮ መደብ መስትያት ቤትና ኣብዚ ክንዛዝም ኢና ሰላም ጽንሑ መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي